ሕራይ ክቡር ፕረዚደንት፣ ኣብዚ ቀረባ ኣዋርሕ ሰበ ስልጣን ኢትዮጵያ ቅድሚ ሕጂ ኣብ ኤርትራ ዝተኸተልናዮ ናይ ሰላማዊ ወታደራውን ካልእ ፖሊሲታትን ስለ ዘይሰርሐ ሕጂ ሓድሽ ፖሊሲ ኣርቂቕና ኣለና። ኣብ ባይቶን ኣብ ቤት ምኽርን ናይ ቤት ምኽሪ ሚኒስተራትን ቀሪቡ ናብ ትግባረ ክንሰግር ኢና። ዝትሕዝትኡ መደረታት ክጋዋሕ ወይ ክደጋገም ጸኒሑ ኣሎ። እዚ መግለጺ እዚ ካብ ምንታይ ዝተበገሰ እዩ? ቀንዲ ዕላምኡ ኸ እንታይ እዩ? ኣነ እታ ሕቶ ብኸፊል መሊሰ፣ ነታ ቀዳመይቲ ክምልስ ኢለ እዚኣ እውን ተናኺፈያ ስለ ዝኾንኩ፣ እታ ሕቶ ምስ ሰማዕኽዋ ጥራይ ዘይኮነስ፣ መን እዩ ዝዛረብ ዘሎ? እንታይ እዩ ዝብል ዘሎ? ተደጋገመ ብሓንጎለይ መጺኒ። መን እያ? እንታይ ኢኻ ትብል ዘለኻ እምበልክዎ ነቲ ዝዛረብ ዘሎ ማለት እዩ። ንድሕሪት ተመሊሰ ክሪኦ ከለኹ ግን ካብ ምንታይ ተበገሰ እዩ እንድሕር ኢልካኒ፣ ዓበይቲ ስትራቴጂያዊ ጌጋታት ተፈጺሞም ብኣሸቀልቲ ወያነ ኹን ብወያነ። እቲ ክሳራ ብዝኾነ ይኹን መንገዲ ዝከሓስ ኣይኮነን። ኣብ መንጎ ህዝቢ ኢትዮጵያን ህዝቢ ኤርትራን ከምዚ ዝኣመሰለ ምንቋት ፈጢርካ ንልዕሊ 20 ዓመታት ኣብዚ ጎደቦና ንብሎ ፈጢርዎ ዘሎ ሃስያ ቀሊል ነገር ኣይኮነን። መን ይምፅዎ፣ ስለምንታይ ኣምፅኦሞ፣ ንምንታይ ዕላማ ክበቕዑ ኢሎም ኣምፅኦሞ ኣብ ዝርዝር ምእታው ዘድልየና ኣይኮነን። ሓደ ዓቢ ክሳራ እዩ እዚ። ኣብ ውሽጢ እዚ 25 ዓመታት፣ ኣውራ ኣብዘን ዝሓለፋ 20 ዓመታት ዝተኸተልኩሞ ዝንቡዕ ስትራቴጂን ኣብ ልዕሊ እዚ ከባቢ ፈጢርዎ ዘሎ ጸገምን መን ብሓላፍነት ይሕተት? እንታይ ዋኻ ስኻ ኸድካ ንፓርላማ ከቕርቦ እየ እሞ እንታይ ኢኻ ትብል ዘለኻ? ድሓር እቲ ዝበሃል ዘሎ እንድሕር ዝበሃል ኣሎ፣ ኣነ እቲ ዝርዝሩ እውን ብዙሕ የብለይን፣ ግን ንመን እዩ እቲ መልእኽቲ? ንሓድሽ ምምሕዳር ናይ ዋሽንግተን፣ ኣብ ኤውሮጳ ንዘለዉ ኣሳሰይቲ ናይቲ ስርዓት ንኣታቶም ድዩ እቲ መልእኽቲ? ንህዝቢ ሶማል ድዩ እቲ መልእኽቲ? ንህዝቢ ኢትዮጵያ ድዩ እቲ መልእኽቲ? ኣብ ደቡብ ሱዳን ንዘሎ ህዝቢ ዲኻ እቲ መልእኽቲ ተመሓላልፎ ዘለኻ? ንመን እዩ እቲ መልእኽቲ? እንታይ ማለት እዩ ከም መወዳእታ? ሓድሽ ፖሊሲ ኣርቂቕና ኣለና፣ ነዲፍና ኣለና እሞ ኣጽዲቕና እንታይ ተዝቆሰኻ? ናይ ዓለም ፓርላማ ኣለካ፣ ንኹሉ ጉዳያት ውድእ ኣብ ክንዲ ናይ ካልኦት ህዝብታት ጉዳይ ውሳኔታት ኣሕሊፉ ናይ ካልኦት ህዝብታት ጉዳይ ኣብ ኢዱ ዝሕዝ በየናይ ሞጎት ኢኻ ስኻ ከምኡ ኢልካ ትዛረብ ዘለኻ? ኣነ እቶም ዝብልዎ ዘለዉ እንታይ ይብሉ ከም ዘለዉ ከማን ፈልጡ ድዮም? ልዕሊ ኩሉ ግን እንታይ ኢኻ ትብል ደሊ ዘለኻ? ንመን ኢኻ ክተሕልፎ ትደሊ ዘለኻ እቲ መልእኽቲ? ንህዝቢ ኤርትራ? ህዝቢ ኤርትራስ በዚሕዎ ከማን። ንመን? ንሶማል? ንህዝቢ ኢትዮጵያ ከተሕልፎ ዲኻ ትደሊ ዘለኻ? ማለት ምስዚ ሕጂ ዘሎ ኩነታት ናብ ህዝቢ ኢትዮጵያ ከምኡ ዓይነት መልእኽቲ ኣሕሊፍካስ ነቲ ዘጋጥመካ ዘሎ ብድሆ ናዕብን ተቃውሞን ናይ ህዝቢ ኢትዮጵያ ዳይቨርት ክትገብር ናብ ካልእ መኣዝን ክትጥምዝዝ ምእንቲ ኖ ጸላኢትና ኣላ ኤርትራ፣ ኤርትራ ከም ትገብር ዘላ፣ ኤርትራ እያ ትሕንክር ዘላ፣ ኤርትራ ሰላምና ትዘርግ ዘላ፣ ኤርትራ ኣብዚ ከባቢ ከም ትገብር ዘላ። ሕጂ ኸዓ እንሆለ ምስ ግብፂ መፅያ፣ ምስ ካልኦት ሃገራት እውን ኣብዚ ከባቢ ዘለዉ ትተሓጋገዝ ኣላ። ሕጂ ኣነ እቲ ኩነተ ኣእምሮ ናይቶም ነዚ ኣዋጃት እዚ ዘውፁ ዘለዉ ብግቡእ ክንግምግሞ ክንክእል ኣለና። እንታይ እዩ እቲ እምሮኦም? ኣብ ምንታይ ኩነታት ኮይኖም እዮም ዝዛረቡ ዘለዉ? ትሕዝቶ ናይቲ ዘመሓላልፍዎ ዘለዉ መልእኽቲ እንታይ እዩ? ናብ መን እዮም ከ ከመሓላልፍዎ ዝደልዩ ዘለዉ ኢልና ሃዲእና ክንግምግሞ ዘለና። ኣነ ብሓፂሩ ግን ዝተጨነቐ ኣእምሮ ዘበጋግሶ ኣተሓሳስባታት እዩ። እቲ ጭንቀት ካብ ምንታይ መፀ? እዚ ኩሉ ናይ 20፣ 25 ዓመታት ምዕባለታት ድምር ውፅኢት እዩ። ድምር ውፅኢት ናይ ዝኾነ ፖሊሲ ዘይኮነ፣ ዝንቡዓት ስትራቴጂያዊ ፖሊሲታት ዘኸተልዎ ሓደገኛ ኩነታት ንኣሳሰይቲ ኣሸቀልቲ ወያነን የጫንቖም ከም ዘሎ ንፈልጥ። ካብ ሎሚ ንቕድሚት ጠሚትና እንታይ ክንርኢ ኢና? እታ ሕቶ ትመጽእ ኣብ መወዳእታ። እንታይ ኢሎም ንሳቶም፣ እንታይ ይብሉ ኣለዉ፣ ንመን መልእኽቲ ከመሓላልፉ ደልዮም፣ ኣበየናይ ባይቶ፣ በየናይ ፓርላማ ወሲዶሞ፣ በየናይ ተኣትሎ ወሲዶሞ ኣይኮነን ዘሎ እቲ ሕቶ። ናበይ ኢና ንኸይድ ዘለና? ሕጂ ጉዳይና ክንገብር ምእንቲ ናይ ዝሓለፈ 25 ዓመታት ተመኩሮና ጽቡቕ ትምህርቲ ወሲድና ኣለና። ከልምሰና፣ ከረምሰና፣ ከማስነና ዝፈተነ ትጋገ ኣለኻ። ኣይንጸዓድን ኢና፣ ኣይንማስንን ኢና፣ ብኸምዝን ወዲ ከምዝን ኣይንዳኸምን ኢና፣ ብኸምዝን ወዲ ከምዝን ፕሮፓጋንዳ ጎደናና ኣይንስሕትን ኢና። ካልእ ስራሕ ተለካ ካልእ ስራሕ ስራሕ ምባል እዩ እቲ ዝበለጸ። ገመል ክኸይድ ከሎ ክኸይድ ይኽእል ኣለዎ። ንቕድሚኡ ዝኸይድ ገመል። ፈታው ሓቂ፣ ፈታው ሓቂ፣ ኣይፈታው ማዕረ። ፈታው ሓቂ፣ ፈታው ሓቂ፣ ኣይፈታው።